እሺ ኩላትና በሐሳብ እንኳን አይምሮና ስብስብ አቢልና አዳውና በትምህርተ መስቀል ነማዕትብ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር አምላከ አበዊነ ቅዱሳን ለዘአብጽሐነ እስከዛቲ ሰዓት። ክሳብ ዛ ሰዓት እዚኣ ዘብጽሐና አምላክ ቅዱሳን አቦታትና ልዑለ ባህሪ እግዚአብሔር አምላክ ክብርን ምስጋናን ንልዑል ስሙ ይኹን። እግዚአብሔር ዘፍቅረኩም ንስኹን ተፍቅርዎ ቅዱስ ቃሉን ምስማዕ ናብዚ ቅዱስ ስፍራ ዝተጋባኹም ናይ እግዚአብሔር ቤተሰብ ብፍጹም ሰላም ናይ ክርስቶስ አምላኽና ሰላም ከመይ ቀኒኹም ከመይ መጺኹም ከመይ ጸኒሕኹም? አሜን። በድጋሜ እግዚአብሔር ይመስገን ኢልና ከነመስግኖ አንደበት ልሳና ዘኸፈተልና ቅዱስ እግዚአብሔር አምላኽና ክብርን ምስጋናን ንልዑል ስሙ ይኹን። ንጽሕተ ንጹሐን ቅድስተ ቅዱሳን ቅድስት ድንግል ማርያም ክብርን ምስጋናን ይብጽሐያ። በሐፈሻ ኩሎም ሁርያን እግዚአብሔር ክብርን ምስጋናን ይብጽሐዮም። ዘሰ አዝለፈ ትዕግስቶ ውእቱ ይድህን። እግዚአብሔር ብዝፈቀደልና በዚ ቃል እዚ ንዝተወሰነ ጊዜ ክንመሃሪና ገላፅ ምስጢር ገላፅ ጥበባት ቅዱስ እግዚአብሔር አምላኽና ዝረሓቐ አቕሪቡ ዝረቐቐ አጉሊሑ ምስጢሩ ክገልፀልና ንዓይ ዝዛረብ አንደበት ልሳን ንዓኹም ድማ ዝሰምዕ ዘስተውዕል እዝነ ልቦና እግዚአብሔር ከዕድለና ንኹልና ቅዱስ ፈቃዱ ይኹን። እቲ ክሳዕ መወዳእታ ዝዕገስ እስከበሉ ግና ንሱ ክድሕን እዩ። መቸም አይጠፋኩም ተመስክ ድገምዋ። ስለ ቃል እግዚአብሔር አምላኽና ዝኸበረን ዝተመስገነን ይኹን። እቲ ንመሃሮ አርእስቲ ደጊምና ክንሕዞ ብጣዕሚ ጽቡቕ እዩ። በዛ አርእስቲ እዚኣ ተማሂርና ነርና ኢልኩም ነቲ ሙሉእ ከዓኒ ኣብ ገዛኹም ከይድኩም ተንብቦ። እዚ ቃል እንረኽቦ ኣብ ወንጌል ማቴዎስ ናይ ሎማዓንቲ ሰነድ በወንጌል ማለት እዩ ፍቕዲ 13 ሓደራ ምእመናን ገዛኹም ምስ ከድኩም እንተ ስድራኹም ድዩ እንተ በይንኹም ድዩ መቸ መጽሓፍ ቅዱስ ዘይብሉ የለን። እዛ መጽሓፍ ቅዱስ እዚኣ ህይወት እያ፣ ጥበብ እያ፣ ስንቅ እያ። መጽሓፍ ቅዱስ ተዘይሃሊልና ኻኒ ሎማ ኣብ ቴሌፎን ኣለ ኣይኮነ ከነውድረ ንኽነ። ስለዚ ካብ ምዕራፍ 24 ወንጌል ማቴዎስ ካብ ፍቕዲ 1 ሒዝኩም ክሳብ 36 ከይድኩም ኣብ ገዛኹም አንብብዎ። ስለዚ ቃል እንረኽቦ ኣብ ወንጌል ማቴዎስ እዩ። ተዛራቢው መድኃኔ ዓለም ኢየሱስ ክርስቶስ እዩ። ጸሓፊ ድማ ወንጌል ማቴዎስ እዩ ማለት እዩ። ከም ዝፍለጥ ሒዝናያ ዘለና ግዜ ጾም እዩ። ኣብይ ጾም ማለት እዩ። ሓሙሻይ ሰንበት በፂሕና ኣለና። ክሳብ ሕጂ እንዳተማሃርና መፂና ኢና ኣይኮነን። ስለዚ እዚ ሓሙሸይቲ ሰንበት እንታይ ትበሃል ዝፈልጣ? እስኪ ዊጥ ኣቢሉ ዝነግረኒ ኢድ ካብ ደቂ ኣንስትዮ ተቢዓ ዊጥ ኣቢላ ትነግረን። እሺ ኣስሊ ዊጥ ኣቢላ ማማሰማ መሊሳ ደብረ ዘይቲ ግረም። እሺ ዝሓሙሸይቲ ሰንበት ደብረ ዘይቲ ትበሃል። ዓባይ ዕለት እያ ሎማዓንቲ ካፍተን ሰናብቲ ኩለን ዝዓበየትን ዝኸበረትን ዕለት እያ ሎማዓንቲ። ንምንታይ ዝዓበየትን ዝኸበረትን ተባሂላ መሲልኩም? ስለ ዳግም ምጽአት ዝተመሃረላ ስለ ዝኾነት ህልቂት ዓለም፣ ስለ መወዳእት ዓለም፣ ስለ ምልክታቱ፣ ስለ ጎይታ ዳግም ምምፁ ዝመሃረላ ዕለት ስለ ዝኾነት ዓባይ ዕለት እያ። ናይ ቤተ ክርስቲያንና ሊቅ ዝኾነ ቅዱስ ያሬድ ንኩለን ኣስማት ከውፅኣለን ከሎ ምስጢሩ ሓልዩ፣ ጎይታ ዝገበሮ ሓልዩ፣ ኩሉ ሓልዩ ይውፅሉ። ስለዚ ደብረ ዘይት ክንብል ከለና
مدهاني عالم يسوع كريستوس سلام مصعات له ما أنت زستمهارو لعلتي دبر قدوس الله رخص دبر خالو على نعرف حسن قدوس دبر له ها رخص دبر ده هم جري رخص خون كيتولو خنا أقرأكم دهان هارا قدوس باولوس نزي دبر زنتايلو زي دبر زسي قدوس يلو دبر تابور دبر زيت مالك نزام أدبارياتهم قدوس يلو جليس ومال نمنتاهم قدوس سبايلهم دعاء مدهاني عالم يسوع كريستوس مستيرز جلس الله مستيرز مهار الله مسلسخوني عبي نجرز جبران دبر تابور كم زفلت يسوع كريستوس أملاخ الناتوس جلس الله موسى إلياسن زمت أوليهم بعد سادة نفس مالك كبعد سادة نفس مسلم إلياس أي متن كم تفلتو موسى غاميتي جن عبد دبر تابور متيم عبد دبر زيت غاني بتعم زدنق نجريو أنت عايز بالونجيلا ولقاس معالته يمهر بمكراب ولا ليته يميت عبد دبر زيت معالته عب إسران حدن وانجيل لقاس لكم بمعالتي أم مكراب يمهري له مكراب مالت بيت كريستيان مالتي أم مكراب يمهر ليت غاني ناب دبر زيت ديب انتايلون نود سبسي قويتاي ناب تاخذ كله خطه لك خلون كله انتايلو نود سبسي زعرفوا لبيت كواي بلون النير ايكون زعرفوا لبيت كواي بلون غزاي نبرون كل زخيل قويتا جنس غزاي نبر زعرفوا له فويز بلو غزاي نبر ابزا مدري معنات كعرفاي مسن مكراي مسيا انا نمدحان مكراي مسيا نحنا ندقس نس مكراي يقبل مالت كوي كما يزبل الفقر زخونو قويتاي اي تذكروا عندهم نقو تصليو كما يتباو استمنسط كلهم كله نقو نصلينا فتنا خيت ادخلون كلنا حواريات يدقسوا نسغا يصلي اجرم لمن يصلي زلنا حواريات كوي فح خيبلو لبهم كيشبر اسمع يم دابل نمن راي نعنا راي سلازي تملكتوا مداني عالم يسوع كريستوس فقر مخال ان ملكته تملكتوا نسو مكرا قبل كم زمصه ان ملكت بزينا نود سب زعرفوا البوتا اكو يبلون يلو سلازي عبد دبر زيت ديب نيرو ابزي امباز مالتي امبار تملكتوا ابلته هوسايناون كمصون كله كاب دبر زيت يزمص كاب دبر زيت تبغسي ناب يروسالم ذاتو بزعلت لو مغاني عبد دبر زيت خوينو مستير سلا مصات سلا حلقه عالم زمهارلي مالتي سلازي قدوس دبر يكونن دبر زي قدوس دي يكونن مكان يقدسو لسب وسب يقدسو لمكان يبل سب نبوتا يقدسو سب كا بوتا كان نسب ها يقدسو نابلت نحنا ناب قدام تخيدا قدام دي يقدسنا ولا نحنا لا نقدام نقدسو ها قدام يقدسنا يكون كنقدس كنبارخ لنا هنا نخيد نابي روبا مسمصانا ها تملكتو نحنا مسمصانا هنا قدس قربان بيت كريستيان تاني سمجلو سلازم نحنا مسمى قدساتنا مالتي يكون تتنكو كم مالتي يكون جن نحنا امنت مسمصانا اغزابير كاني نحنا زمر حاجه قلتي نحنا خين نصم نحنا خين نطمي قدسغون كبر دم زفتتل بيت كريستيان اداليلنا مالتي سلازي قدس قربان زي تفلت زنبرت هاجر قدس قربان زفتتل لا خوينا ምንም እንኳን ሰማይ ይቆርቡ ግደፎን ሰም نحنا እኮ ይንቀርበናለን ግን ተቀድሲ ተቀደሰን መንፈሳው እንዲያልና ተቀድሲ አይኮነ ቤተ ክርስቲያን ኣብ ኢስራ ኣብ 10 ገለ ኣብ 7 ዓመት ናብ ዝተፈላላይ እንደኸዲም ዘጠምቁ ነይሩ ሎሙ ግን ተቀድሱ እግዚአብሔር ይመስገን ማለት ኣብ ሰዓቱን ኣብ ግዚኡ ይደቅና ይጥምቁሉ ስለዚ እዚዩም ዘዓደሎ እንባ ምስጢር መግለጽ ይኸውን ዘይተዓደለ እንባ ኻኒ ሰብ መቃተል ይኸውን አላና حسب ናይ ድፋዕ ዝኾነ እንባ ይትሪ እንዲኹም ሰብ መቃተል ዝኾነ ዘይተዓደለ እንባ ማለት ነዝን ምምዛን ቅዱስ ቦታ ከም ዘሎ ካብ ማይ ተፈሊ ቅዱስ ማይ ከም ዘሎ ካብ እንባ ተፈሊ ቅዱስ እንባ ከም ዘሎ ካብ ሰውን ተፈሊ ቅዱስ ሰብ ከም ዘሎ አላና حسب ቅዱስ ሰብ መጽሐፍ ቅዱስ ዋይብና ኩላትና ቅዱሳን ክንኮን ግን ቅዱሳን አጽኒዕና ስለዚህ ሓዝና ተፈልዮም ቅዱሳን ዝኾኑ ካሉ ጸኒዖም ነዚ አርስትና እንታይልና ነርና እቲ ክሳዕ መወዳታ ዝዕገሳ ንሱ ክድሕንዩም ኣብዚ ትምህርቲ እንምልከቶ ብሕፅር ዝበለ ኩሉ ዓይን ጥቕሶኒና ጎይታ ከም ዝመጽእ ክሳብ ጎይታ ዝመጽእ ግን ዝመጹ ፈተናታት ከመይ ጌርና ኢና ክንሓልፎም ዘለና ጎይታ እንታይ ኢሉና ዝብል ነፍስና ፈቲሽና ኢና ትምህርትና ክንውድእ እምባር ተመልከቱ መጀመርታ መድኃኔ ዓለም ኢየሱስ ክርስቶስ ከይድ እንከሎ እቲ ናይ ቤተ መቅደስ ህንፃ ረአይዎሞ ጎይታ እንታይ ኢልዎም ሽዑ እምኒ ኣብ ልዕሊ እምኒ ሓንቲ እኳ ከም ዘይተርፍ ብሓቂ ብለኩም ኣለኹ እምኒ ኣብ ልዕሊ እምኒ እንታይ ማለት ኩሉ ክፈርስ እዩ ክሓልፍ እዩ ማለት እዩ
بدحريو دس بالحتو هواريات حاتيتهم ما نم زي حاتو حاتو تايلم نجرنا حلقات ملكت حلقات نايز عالم مودعت نايز عالمن ناي مسعات كان نجرس معاسيو ملكت انتاي نجرنا إلهم نجر نجيروهم بزحات حسوت نبيات بسميكم متصيهم أنا كريستوس يندابلوكم متصيهم ألنا حسب أب عالمنا بزحات يسوع ينايلهم متصيهم بزحات متصيهم جنك حليفهم تاريخي يقولون ولا حنت حليف حجون بزحات حسوت نبيات اللوي أما أنت أنا نجبر بخمينا خنفلتهم أنت أيلهم كريستوس أبزلو ويبتلو أنت ولكم أيتؤمنوا أيتؤمنوا مغنياتو حدا مستا ويكا بركي بمبرق بريق أب كل خمز الرأي مسعت قويتا دما كومي قويتا بكل اللوي ودسب دروتي مالتي نابنت نحنا بزا قزالنا أبدا قزالنا يرينا نحنا أبدا قزالنا نريو أي نرينا يكون سلازي تاي مالتي دروتاتينا مالتي اكزيابي يرقن دروتا يكون عوشت الله خي نبلا دقل خي نبلا وشت الله كل زريو سلامات زي قرود برهان انبا زي كولو رقيق أملاغي سلازي أيتؤمنوهم إلو حسوت نبيات كمتصيوم بسميلو سلازي حسوت نبيات لهم بزحات اللوي أنا نبي خصي نقول بعلم نبيات سمم صوع بزحات اللوي ما يكون زياتهم بمصحف قدس ميزان بخمين نريهم دحدايلنا أقدمهم زنور نبيات سلنتا أم زنبي نيرهم دحدايلنا سللدة كريستوس يكون سلا يس كريستوس ينبي نيرهم إذا نايلهم زلوا نبيات كأنت أم زنبي دحدايلنا نعها باكراوند ناتكاس نعمي مصمو أصني عمس مصو شعو أم مدرك وين ميزاربوهم ألنا لو حسب أصني عم يزاربوهم ورخيبني حقو كوينا إجزاء يرسب يبال نبي زبال بكونت زغون إن عالم زغون النجار هيكون نزجلس نبي مالت زحالف حلوفن زلون زمتسن بركق مستيات بمنفس قدوس لجليس له اترحق زلو قريب له اتركق زلو قولي حلو زرئي مالتي زمنا لهم زلو نبيات كن كومو أيكونن حدا نبي كتصلي لكم اللي سيبل نيرو حجي موت صلي اللي تصقم علني له ما نقرني له نبي تكون كذا تغنقر كذا فلوت أمبر بعلى خيله أيكون أنا إجزابي يرسب كتنقرون لك خاوته وقسيش غير له ونبي تكون كذا كم يجيرو 5 خوني له حدا زيهم كلا أيكاني أتماق ينزبها له أيكون الله لا حسب أتماق ينزبها له نتأمقينا زبلو كهانات كوينهم مالتي قالوا أبعدنا كوا حدا نيرو ند الذي يلن حجي تزي أسيرو منجستي أبي توبيا كن بزحات اللوهم أتمق تزبالو إذا ما أتمق تزبالو نبعلم حدا كهن سلطان اللوي أجاننتي كوتس جن أجاننت خلاف ألف يكون كذبلكم زلوا تهجبر نا أجاننتي إنترفه جبر يكون كذبلكم أجاننت كوتس نايلوم يجن نا أجاننت إنترفه زجبريم أنا أجاننت إنترفه زجبر لهم بودكاست كويم زغور لهم لهمكم غدو كوي حكى غانين مالتكم منفسي كريستيان منفسي رقيقي بسم يسوع كريستوس وصا يمزبلون يرم حوارات بسم يسوع كريستوس وصا بقى اي حتو كميخا ايبلو نغويتاو حد غزي نمنتاي تساددني لونيرو ذكرون دادان ግን ጎይታ ረሓቅ ወጻይሎ ካብ ወፂኡ ናብ ሓሰማታት ኣቲብል ብዝኾነ እናይሎሚ ኣጥመቕቲ ዝብሉ ነገትዮም كنقرأكم أنا بمنتهي مسيلكم لنكنسي أميديا يعزب نيرة ألنا بحسب نايتوبيا حدث ماغي كاني حجي نايباتي زارم نير زغون السبكة آتي حدا مالي آتيو أنا ساباتي ودا أرسوم ودا ليلا ودا مامر قرما منامنس خير كل خوسي قلز قبرني زنفرفرن نقرس علو تايخ قبر قليو زدامو قليلني نابخونكو حجز مسزلو قليلني زدا انتاي تصقمالو يبلو طراي سجد غرفو يبلو مالتي حدا ነገር كنغركم كريستيان ننفسنا كنغرف نخيلينا علنا بحسب ግን بمغراف غانين يوصدي ها كنغرف كلنا نغانين دينا نغرفو زلناس ولاس نغزار سناينا نمنينا نغرف مچم سغاناينا نقسل غاني እንዳበክ ንረኽቦ ግን بسم ኢየሱስ ክርስቶስ እንዳውል አቦታት ብቆነና ዝቆምጡ ወሉ በመድገሚያ ወይ ካ መቁፀሪያ ጌርካ ጠፍ ተብል ቀስ ጌርካ ጠፍ ተብል
حجي دقدقو لك أدقي سميم زهر مخم زجير نوري خم أيرن سود سبكم غيرك أيرن غانينهم بخم أيوتسني بزغنا نفتي زبالو خمس مخم زغنا دقدقو بلو سجد يبلو مالتي سجد دا مخان أبيني قلبلو بل أتا زارنا مندنا يلو قليلو وصا يبلو وصا بيس بارسيهم بقال يلو يبلو مالتي شعوت ودنت يبلو أيوتسني يبلو وصا أيوتسن وتا الوطن እንዴ ምንድነው ሰው ነኝ ምንድነው ዛሬ አይደለም ማለት ነው ይሏ ዛሬ አይደለም አሃ የቀለልክ ነው ማለት ነው ተመልከቱ ውርደት ተመልከቱ አለና ሐሳብ አሃ ዛሬ አይደለም ማለት ይሏ አንተ ክሳብ ሕጂ ምሳይ ክትቀልል ከም ዘይጸናሕ ኻሲ ሕጂ ዛሬ አይኮን ካንተ ብለኒ ይሏ ታዲያ ሰብ ንቀሽ ይዝብል ዘልኩም ነው ሓደ ሰብ መንፈስ ቅዱስ ዘለዎ ጋኔ እንዲኮነን ይፈልጥ ክርስቲያን ይፈልጥ አይኮነን حوالي قدوس بيتروس ناي هانانيان سبيران بخمي يفليطو ገንዘብ ከም ዘታለሉ ገንዘብ ከም ዘሓቡ بخمي يفليطو نغيرم نمنتاين منفس قدوس تحسيلو فليطو لوم خلك اهم خوينلو حقኛታት አቦታት አጋንንት ዝጉስ የለውን አይኮን ክዝብ ዘሎ አለው ሚሊዮን ግን ካብ ከምዚም ነገር ካ ክንጥንቀ ኢየሱስ ክርስቶስ በዝናይ ሎሚ የጠንቀቀናሉ አለና በሐሳብ ተአምራት ትእምርቲ ከም ዝርኢና ሕልም ርኢና ድንግል ማርያም ተገሊጻት ለይ ኩስቶ ተገሊጽልይ 30 ዓመት አብ በረኻ ምድረ በዳ ደረቅ ቆጽል እንዳወር ዘይ ተገለጸለም ንአኻ ጥዑም ዓራት እንዳገለጽካ ድላካ እንዳበልዓ ድንግል ማርያም ክትግለጽልካ ማለት ከመይ ማለት ክርስቶስ ግለጽልካ ይግለጽ ክርስቶስ አይግለጽ ማለት አይኮንኩን ግን ዝግለጸለም ክርስቶስ ተገሊጽልይ ለም ደም አፍልቦም ተዛረቡ ሐዋርያ ቅዱስ ጳውሎስ ክሳብ 7 ሰማይ ተነጥዩ ነይሩ ክርስቲያን አለሁም ደምሳይ ተኩማለሁ ተወሲድ በመንፈስ ማለት ንሱ ቆይ ባሉ ተወሲድ ዝኹርዕ ነገር ያይኮነ አነ ክሳብ 7 ይኮነ አብዚያ ሆነ ናይ ኤርትራ ነገር ሪኤኔር ተዝኸውን ዓመት ሙሉ ተዛረብኩ ነይረ ሐዋርያ ቅዱስ ጳውሎስ ግን ተመር ክሳብ 7 ሰማይ ተነጥዩ ኩሉ ሪስ ክዛረብ ከሎ እንታይሉ አነ ግን ሓደ ሰባይ ክሳብ 7 ሰማይ ተነጥቀ ይፈልጥ ንሱ ቆይ ብዛዕባ ካል ሰብ ገይሩ የዘንቱ ማለት ናይ ሎምኸ ድንግል ማርያም ተገሊጻት ለይ ከምዚ ተገይራት ለይ ከምዚ ኮይንኒ بيناي ملكع تلكامكا منسخادو استغلصل كتكراخر ايتخل ولا حنت تقبر ايتخل مالك سلازي نزي ነገር بمولو انفلطو بخمي اندحدايلنا نخلو منفس ها نغرني هو نخلو منفس ايتقبلو جن تاغبرو مرميركم تقبلوا مالك سب كمهار زخيل كستوعل زخيل اب جبر حواريات حنتي نحواريات تايلاتومت እዚያም ናይ እግዚአብሔር ሰባትዮም እዚያም ሰብኮ ዘለው ናይ እግዚአብሔር ቃልዮም እዚያም ቅዱሳንዮም ቅዱስ ጴጥሮስ ግን ውጽ አንታ ጋኔን ይሉ ንሳ ዘበለት ግን እንታይ ነይሩ ናይ እግዚአብሔር ሰብዮም ናይ እግዚአብሔር ቃልዮም ዛረብ ዘለው ካይላ ግን ዛረብ ዝነበረ ግን ጋኔን ነይሩ አውሽ ተሐዲር ለዚ ቅዱስ ጴጥሮስ ታይሎ ውጻ ይሉ ማለት ሐቀኛታት አቦታት ማለት እዚያም ስለገዛ ርሱም ዘይዛረው ስለገዛ ርሱም ዘይመኩ ስለገዛ አነ ከምዚ አነ ነብይ አነ ከምዚ نبي خسته إلهم كان بتبع الزرب نبيات كمان سي تبع قديمهم زنور نبيات أما صحف قدس أنا نبي إلو صحافا استزاربن ولا حدا إلا أنا أفنى إجزابير أنا تزارب إجزابير على لوخ إجزابير يمزول نيرو إجزابير أملاخ زستوال عين تلبوني هابنا سلازي نزيم بنت أنا نفلتم مرميرنا إنا نفلتم بينا نقول منفس أتقبلوا ኩናቱን ወረ ኩናቱን ኮን ይሉ ዝንሪየ ዘለና አይነ ሓውና ሓዊ ጨኻኸን አይትሪ እንዲኹም ዘለዎም ከምዚ ዘለና ዘመን ዝኸፍ ነገር አለዲ ምጻት ጎይታ ግና ሕጂ እንደ ይንፈልጥን ግን እዚ ዘለና ዘመን ግን በጣም ሸጋር ዘመን ክርስቲያን ሓውና ሓው ዝተጨኻኸነሉ ዘመን ኢና ዘለና አቦና ደንስ ንውላዶም ዝጭኩኑሉ ዘመን ኢና ዘለና አይትሰምዑን ኣብ ስዑድ ዓረብ መዋላ ሰሪሓ ገዛ ሰሪሓ ሃኒፃ ክምርዖ ናብራ ገብር ኢላ ኸይዳ ንዓዳ ዓይዳስ جزاء بالكرينو ولدا يخدوا زمن عدميا نسنتا سوي ازغد كاب زخف زمن الذي اي تذكرون ابز حصير غزي حدا حصان زمته قلعه كخفل تبايلا كفيلا جنكات حصان تقتلوا من قتلوا اكو قتلوا اكو افتناتا جزاء يزقمت مسديا بعلى صرح حتى جزاء حتى يا زمن بطعمي كفو زمن سلازخونه كم عايش زي كنا كم طبيبان كوينا
اتخسع مودعات الزعقس نسو خدحني كنا عقس علينا إن عقس عن منتاي كريستيان أب إمنتنا حدا علينا العزب أب فقري كالاي أب قنعنا نستوعب سب فرحات እግዚአብሔር ተዘይሃልዎ ፍቅሪ ክልዎ ይክል ቀንዕና ክልዎ ይክል ነዚዩ ሓው ንሓው ዝጨኻኸነሉ ዘመን ዝበፅሕና ሓው ንሓው ዝጨኻኸን መጽሓፍ ቅዱስ ዝብሎ ዘሎ እኮ ኣነ ይኩን ሓው ኣብ ልዕሊ ሓው ክጨኻኸኒ ክካሰስ ኢሉ መጽሓፍ ቅዱስ ተዓንቶ ሰሚዕኹምዎም ኣነ ይኩን ዝብሎ ዘሎ ንሪኦ ኣለና ንሰምዖ ኣለና በዝና እሞ ንሕና እንታይ ንግበር ንሕና ስንታይና ክንገብር ዘለና ተዓዘብቲ ዲና ክንኮን ዘለና ጽባሕ ንጎኩን ስናባና ክመጽ እዩ ግና ቀዲምና እንታይ ንግበር ድልዋት ንኹን نبرو دلوان يكم دلوات كوينا نمسعت كويتا نتصبيا إذا كل بعالم زلو كل كونتن حلفني እግዚአብሔር ግን አይሐልፍኒ አብዛ ሐልፍ ጊዜ ለተዘ ሐልፍ እግዚአብሔር ተስፋ ገርና አብ እምነትና በሃይማኖትና ንጽና ክርስቲያን እግዚአብሔር እንጸናዓሉ እምነት ከዕድለና ቅዱስ ፈቃድ ይሁን እምባር ጎይታ መጀመርታ ዘመጸ ኩላትኩም ከም ትፈልጦ በሐጽር ቁመት በጸቢ ደረተ ወሲኑ ሰብ ኮይኒ ከማና ሰብ ኮይኒ ዝድሰስ ዝጭበጥ ዝድፋ ዝስሓብ ዝግረፍ እንጥፍ ዝበሃለሉ እዚ ሁሉ ኮይኑ መጽ እዚ ሁሉ ውርደት نحن قبل يمسي ما جمرت مصاتو داغماي مصاتو ግን ከይንታለል ብለው ሀዝ መጽኸ ይመስለና ሰብ ከውን ዝመጽኸ ይመስለና ክስቀል ዝመጽኸ ይመስለና ክጻውን ዝመጽኸ ይመስለና ከሐምን ዝመጽኸ ይመስለና ቃል ይስምዑ كلنا ዝመጽ እንሆ መሳይ ሒዚ ይመጽ እንታይ ሒዚ ይመጽ ኢለኩም ሓረስተቶና መሰ ንፈልጥና አይኮነ መሰ ማለት ታይ ማለት ها ገለባን ሐሰርን ታይ ትገብረሉ ትፈልየሉ ወልድ ዝመጽል ጊዜ በክበበ ስብሐቲው በግርማ ሞገስ ወይካኒ በአምላክነቱ በስብሐቱ በምስጋና መላእክት አጅበሞ መለኸት እንዳነፈው ቅዱሳን አጅበሞ በክብር ይخመጽ ወልድ እትፍርድ በሙሉ ነው ይተዋይ ስለዚህ ዳግም ምጽአቱ ንምንታይ ንፍርድ ንዓይ ንዓኹምን ንሓጣን ክፈርድ ይخመጽ ክርስቲያን መድኃኔ ዓለም ኢየሱስ ክርስቶስ ዳግም ምጽአቱ ንፍርድ እንድሕርዳ ኮይኑ ሎሚ እንታይ ንግበር አነ ንስኻትኩም ተዋና ዘገድሰና ንሲ አለና በሐሳብ ጎይታስ ከመጽዩ ጎይታ ከመጽይልና ንፍራሕ ንህደም ጎያኹም በክረምት ከይኮን ተጠንቀቁ ተባይሉ ኣብና ሓስ ዘሎ ንታሓቲ ናብ ጎዙ እዩ ተይሉ ኣብ ግራት ዘለውን ክዳን ክመልእ ክወስድ ኢሉ ኣይመለስ ተባይሉ ጎይታ ከመጽ እንዲ ዋይ ጎይታ ሓንሳብ ጽናሕ ምጽአት ጎይታ ቀሪባ ዲያ አሻባ ዝብል ሰባሉ አሻባ ንሕና ጎይታ ንኸመጽሲ እስኪ ናይ በሐቅ መልሱ ለይ ክርስቲያን ጎይታ ከመጽ ትደሊ ዲኹም يحقسكم دي ولا يفرحكم مخنيات كاخ حاتكم صيلك يكون يحقسكم دي يفرحكم ها يحقسكم بتعم صبو يحقسنا يلو مالوات كالغ يفرحنا مزمر عالم كالغ يحقسكم دي يفرحكم نعم زغلك لا يلنكو نعهم سي يحقسكم دي يفرحكم ماشي አተ ተስፋም ጥራይ ይحጉሰና ይለም በጣም ደዘብሊ ምጽአት ጎይታ ከحጉሰና ይዝግባ ታይ ኮይነ ከፍራحنا እንባር ተመልከቱ ምጽአት ጎይታ ከحጉሰና ይዝግቦ እንድሕር ምጽአት ጎይታ ዘይحጉሰኩም ተኮይኑ ወንስየፎትን ሳያሙታን ወህይወተ ዘይመጽል ዓለም ዓለም ይልኩም ከይትጽልዩ ታልኩም ወራ ትጽልዩ ዘይትፎቶ ነገር ትጽልያ ወንስየፎ ተስፋ ገርና ሲታ ምጽአት ጎይታ ንጽበለና ጎይታ ምጽአ ኮይና ንብለ ዘላ ጎይታ ማይ ታይ ዘፍርሐልና እቶም ትፈርሑ ቅዱስ ቁርባን ዘይወሰደ ሰብት ኮይኑ ክፈርሕ ይግባ እቲ ዝወሰደ ግን ክፈርሕ አይግቦን ቅዱስ ቁርባን ዘይወሰደ ንምጽአት ጎይታ ክንጽበያ ዝግባአና ክርስቲያን ብምንታይ ብስጉ እንደሙኒ በቃ ዓመት ኮይንና ለኸም ንዛረብ አነ ነጊረኩም ሎማ ኣብ ግብረ ክብዑለ ዘይቆርብ ቤተክርስቲያን ከያቱ ክርስቲያን አይኮነ دايت سحق حكي كريستيانات هيكونكم منكم كندا يجي خنفرحكم سب قربالو اني كون كزبلو زلو فتا نغس كوفا بيلو قميط ولو علنا بحسب نستر يكون مدهاني عالم يسوع كريستوس بعلو تزاريب ولو اتو نس زبلو نحنا ننغر تيحفرني تيفرحني بعلو تزارو سغاي زبلع دمي سته نسو مساي ينبر انا دما مسو ينبر سغو زيت بل دوم زيت سط غويتا مسخ ينبر زقال بقالو كنغرو خلنا بمثاليات بزح سلازتزاربنا لهم بقالو نغور يلناينا بتخلو نورد يلناينا لنا راسه سلاز كريستيان لومي وانا كنغور زغبانا
ተነሲሕና ስጉኡን ደሙን ክንወስድ ይግባል ስጉኡን ደሙን ዘይወሰድክ ጽባሕ ንጻት ጎይታ ተኮይና ሎሙ ተኮይና ስለዚ ድልዋኒኩም ንበሩ ድልዋትኩም ንበሩ ድልዋት እንኾን ሓደ ክርስቲያን ስጉኡን ደሙን ዝወስድ እስከ ሓተኩም ተቢዕ ዝምልሰለይ እንድሕር ዳሃልዩ ክስሉም መጽሓፍ ቅዱስ ቁርባን ከይንወስድ እንታይ ዝኽልክለና እቶም ዘይትወስዱ ኣነ ከይወስድ ዝኽልክልኒ ዝብል ተሃልዩ ማይክቡ ንዓይበ ክጽበየ ክውድየ ትምህርቲ ኣሎ هو Ana dosa betul Kekas Eveliska Naberkaya ini Sebenarnya Aji Usiri Sederhana Mas Bendi Ada nanti Dalam sebelah ቃለ ሕይወት የሰማዕልና ኤፈር ምን ይኽፍልልኮን ሰሪሃ መጽሐፍ ቅዱስ አቦም ዳህር እሺ ቅዱስ አቦም ስለዚህ መለስኩም ጥራይ ግን አፍታ ዝመለስኩማ ንእሽተይ እንታይ ይባል ገብረልኩም ጽባሕ ንፈልጣ ዲና ዝፈልጣለ ጽባሕ ሕብራ ዝፈልጣሎ መዓልታ ዝፈልጣሎ ብርሃን ዲያ ጸልማ ዝፈልጣሎ መን እንታይ ራስባ ስለ ጽባሕ እንጭነቕ ሎም ቅዱስ ቁርባን ወሲድና ተወሰደና ጎይታ ካብ ቅዱስ ቁርባን ከይወሰድና ንመውት ቅዱስ ቁርባን ወሲድና ማትሕሸና አይኮነ ስለዚ 10 ጊዜ ኣብ ኃጢአት ንውደቅ ቅዱስ ቁርባን አይክልክለናኒ ሎም አንተ ኃጢአት ፈጺምካ ተነሲኻ ቅዱስ ቁርባን ውሰድ ቅዱስ ቁርባን ካብ ኃጢአትና መንጽሂ እዩ ቅዱስ ቁርባን ንዓና ኃይሊ መውሃቢ እዩ ክርስቲያን እቲ ኩሉ ንጎዮ እቲ ኩሉ ንገብሮሲ ናብ ቅዱስ ቁርባን ንምብጻሕ እዩ ናብ ቅዱስ ቁርባን ንምብጻሕ ስለዚ ሰብ ብዙሕ ይዝሓስብ ዋ ቅዱስ ቁርባን ምስወሰድኩ መሊስ ኃጢአት ተግበርኩ ወይ ካኒ ቅዱስ ቁርባን ምውሳድ መንፈሳዊ ዝመስሎ ሰብ ኣሎ መንፈሳዊ ማለት እንታይ ማለት እዩ ኣነ ንስኻትኩም መንፈሳዊ ኣነ መንፈሳዊ ዲ ሕጂ መንፈሳዊ ዲ ኣነ እወ መንፈሳዊ ማለት ክርስቲያን ሓዙ ኩሉ ነገር ገዲፉ ንጎይታ ዝኽተል ማለት እዩ እንታይ ለኩም ሓደ መንፈሳዊ ዝበሃል ኩሉ ነገሩ ሓዲጉ ጎይታ ኩሉ ነገር ንሓዲግና ተኸቲልና ካይሉ ሃወረ ኣይኮነን እዚ ማለት ኣነ ግን ኣብ ስጋን ኣብ መንፈስን ዘለኹ እየ ኣለና ሓንሳብ ጽድቂ ይሰርሕ ሓንሳብ ኃጢአት ይሰርሕ ሓንሳብ ይወድቕ ሓንሳብ ይትስእ እንዳተነሳኹ እቲ ንስሓን ኣይ ኃይል እንዳኾነኒ ብስጉኡን ደሙን ቅዳሴ ዝግበረሉ ኩሉ ግዜ ቅዱስ ቁርባን ይወስድ ንምንታይ ኃይለይ ስለ ዝኾነ እግዚአብሔር ኃይለይ እዩ ኣይኮነ ልባምና ቅዱስ ስጉኡን ደሙን ንዓና ኃይሊ እዩ ስጉኡን ደሙን ንዓና ጽንዓትና እዩ ስለዚ ካብ ኩርሰት ብምርሓቕ ምስ ዲያብሎስ ኣይትተሓቆፉ ኣለና ንሓሳብ ቅዱስ ቁርባን ከይንወስድ ዝገበረና ዘሎ ብግልጽ ክነግረኩም ዲያብሎስ ንምንታይ ኩላትና ንፈታተሽ ንምንታይ እንድሕዳይልና ከይንድሕን ተዓጊስና ከይንጽበህ ኣብ ኣጸደ መቕደሱ ከይንጽበህ ብስጉኡን ደሙን ተሓቲምና ከይንጽበህ ዘይጠቅም ምኽንያት እንዳምፀ ተመሊስካ ኣብ ኃጢአት ኸድካ ከምዚ ተገበርካ እግዚአብሔር እኮ ኃጢአት ጌርካ ኢሉ ዘይተቆጣዓካስ ተመሊስ ኣብ ኃጢአት ክወድቕ እንደልካ ንስኻ ትሓስብ እንታይ ማለት እዩ ኣይደንቕን ክርስቲያን እግዚአብሔር ከም ምሕሩ ይቕረ ኢሉ ዘይረብረበ ንሱ ይቕረ ተይልልካ እንታይ ገደሰካ ንስኻ ንሱ ክዕርፈካ ተይልካ እንታይ ገደሰካ ንስኻ ንሱ ከንጽሐካ ተይልካ እንታይ ገደሰካ ንስኻ ስለዚ ንኽንዕርፍ ነዛ ምጽኣት ጎይታ ክንጽበያ ብስጉኡን ደሙን ክኾን ኣሎ እሺ ሓቂ ዘራ ህዝብና ልቡ ደንዲኒ ንቅዱስ ቁርባን ብግልጽ ክነግረኩም ሓቂ ንቅዱስ ቁርባን ዘለና ርዲት ብጣዕሚ ድሕሪ ካብ ንቅዱስ ቁርባን ንሕሜት ኢና ንጎይ ካብ ንቅዱስ ቁርባን ንኃጢአት ኢና ንጎይ ንቅዱስ ቁርባን ፈሪሕና ንኃጢአት ግን ዘይንፈርሖ ዝገርም ነገር እኮ ከፍራሕና ዝግበኦ እኮ ኃጢአት እዩ ነይሩ ግን ንቅዱስ ቁርባን ንፈርሖ እምበኣር ጎይታ ክመጽ እዩ ዓመፀኛ ብዓመፁ ኣይተርፍን እቲ ብኃጢአት ዘለውን ብኃጢአት ኣይነብን ጎይታ ክፈርድ እምበኣር ሎሚ ኣነ ንስኻትኩምን ብየማን ክንቀውን ኣባጊዕ በማን ዋጣል በጸጋም ከም ዝተባሃለ እተናጣል ሓጣን ብምሳሌ ተገይርሎ ኣባጊዕኻን ለዋሃት ይልመሲልዎን ኣሎ ስለዚ ምስተን ለዋሃት ኣባጊዕ ክንከውን ሎሚ ብስጉኡን ደሙን ንተሓተም ክርስቲያን
نتحتم قدوس قربان نوصل كلاتنا أمنتيم زخون نفسي أرعيا نخون اسكزي أبكا نفسنا نقدس بزي مسقات قويتا نتصبيا عند حدا بزي دلوات كوينا كسع موداتا تتعقسنا نحنا كندحنينا وسوات لك زياوير